ሰላም ዝኸበርኩምን ዝኸበርክንን ሰማዕትና፣ ንሎሚ ዓርቢ 24 ታሕሳስ ንዞባ ቀርኒ ኣፍሪቃ ዝምልከት ፍሉይ ትሕዝቶ ቀሪብናልኩም ኣለና። ኣሜሪካን ሃገራት ምዕራብን ንጃንዳ ወያነ ሒዝካ ንዞባ ቀርኒ ኣፍሪቃ ንምቁጽጻር ዝነበሮም ሕልሚ፣ ሕልሚ ኮይኑ ምስ ተረፈ፣ ሕጂ እውን 360 ዲግሪ ንድሕሪት ተመሊሶም ብዛዕባ ሰብኣዊ መሰላት ዝተፈላለየ ተንኮል ኣብ ምፍሓሱ ተጸሚዶም ኣለዉ። ብመንገዲ ባይቶ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ኣብ ትግራይ ኣቲና ክንምርምርን ክንፍትሽን ኢና ዝብል ውሳነ ምሃቦም ይዝከር። ካብዚ ቀጺሉ እውን ባይቶ ጸጥታ ውድብ ሕቡራት ሃገራት ብተመሳሳሊ ተኣኪቦም ኣብ ልዕሊ ሃገራት ቀርኒ ኣፍሪቃ ከመሓላልፍዎ ዝደለይዎ ውሳኔታት ምስ ፈሸለ፣ እንሆ ሕጂ እውን ኤርትራ ኤርትራ ምባል ጌና ኣየቋረጹን። ኣሜሪካን ምዕራባውያን ሃገራትን ብመንገዲ ጃንዳ ወያነ ድሌቶም ክውን ንምግባር ዝተኣማመንዎ ትምክሕታዊ ዕጥቂ ድቃስ ስለ ዝኸልኦም፣ እንሆ ሕጂ ድማ ንጃንዳ ወያነ ደላይ ሰላም ጌርካ እናኾሓሓልካ ኣብ ልዕሊ ሃገራት ቀርኒ ኣፍሪቃ ሓድሽ ስጉምቲ ንምውሳድ ምብጋሶም ብመንገዲ ሲኤንኤን፣ ቢቢሲ፣ ሮይተርስ ዝዝርግሕዎ ዘለዉ ሓበሬታ ዘነጽሮ ሓቂ እዩ። ዝኸበርኩም ሰማዕትና፣ ሃገራት ምዕራብ ዝሓለፈ ሰሙን ብመንገዲ ባይቶ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ውሳኔ ዘመሓላለፉሉ ከመይ ዝኣመሰለ ትካል እዩ? ነዚ ብዝምልከት ኢና ፍሉይ ትሕዝቶ ቀሪብናልኩም ዘለና። ንፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ከምኡ እውን ቀዋሚ ሚስዮን ሃገረ ኤርትራ ኣብ ቤት ጽሕፈት ውድብ ሕቡራት ሃገራት ኣብ ጀኔቫ ኣቶ ኣድም ዑስማን እድሪስ ብቴሌፎን ረኺብና ኣዘራሪብናዮ ኣለና። ክቡራት ሰማዕትና፣ ኤርትራ ንኻልኣይ ግዜ ብኣባልነት ተመሪጻ ብዛዕባ ተገልግለሉ ዘላ ትካል ሰብኣዊ መሰላት ኣመልኪትና ንዘቕረብናሉ ሕቶ ንዝሃበና መልሲ እናመስገና ናብቲ ሕቶን መልስን ክንወስደኩም። ሕራይ፣ ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቀዋሚ ሚስዮን ሃገር ኤርትራ ኣብ ቤት ጽሕፈት ውድብ ሕቡራት ሃገራት ኣብ ጀኔቫ ኣቶ ኣድም ኡስማን እድሪስ፣ ብመጀመርያ ስለቲ ዝገበርካልና ምትሕብባር ብልቢ እየ ዘመስግን። ገለ ኣርባዕተ ዝኾና ሕቶታት ቀሪበ ኣለኹ ኣቶ ኣድም። እታ ቀዳመይቲ፣ ኤርትራ ሃገርና ኣብቲ 47 ሃገራት ብኣባልነት ዝሓቖፈ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ንኻልኣይ ግዜ ተመሪጻ ትነጥፍ ከም ዘላ ኣብ ዝሓለፈ ብዜና እውን ኣቃሊሕናያ ነርና ኢና። ንምዃኑ ኤርትራ ኣብቲ ምርጫ ብኸመይ ክትኣቱ እያ ክኢላ? ከመይ ዝኣመሰለ ብድሆታት ከ ሰጊርኩም? ሕራይ፣ መጀመርያ ኣነ እውን ስለቲ ንህዝቢ ቅኑዕ መረዳእታ ክህልዎ ትገብርዎ ጻዕሪ ብልቢ የመስግን። እዋኑ ከኣ ዳርጋ ሓድሽ ዓመት እዩ እሞ ንኩሉ ህዝቢ ኤርትራ ርሑስ ሓድሽ ዓመት፣ ርሑስ ቅንያት በዓላት ልደት ይግበረልና እብል። ከም ዝበልካዮ እቲ ካልኣይ ግዜ ተመረጽናሉ ናይ ኣባልነት ናይ ባይቶ ቤት ምኽሪ ሰብኣዊ መሰላት ንቅድሚ ሕጂ ናይ ዝሓለፈ 3 ዓመት ክነገልግል ጸኒሕና። እዚ 3 ዓመት ዘገልገልናዮ ዝሃበና እምነት፣ ነቲ ንኣምነሉ መትከላት፣ ነቲ ንነብስናን ንኻልኦትን ብግቡእ ክሓልፍ ኣለዎ ኢልና ተጣበቕናሉ ስራሕ ስለ ዘመስከርና፣ ንኻልኣይ እዋን ብኣፍሪቃ እምነት ተነቢሩልና፣ ከምኡ እውን በቶም ካልኦት ኣብ ምርጫ ዝተሳተፉ 143 ሃገራት እምነት ኣንቢሮምልና እዮም ንኻልኣይ እዋን ተመሪጽና። በንጻሩ ግን ነዚ ካልኣይ እዋን ከይንምረጽ፣ ነቲ ኣብቲ ቤት ምኽሪ ክንገብሮ ዝጸናሕና ጸላዊ ተራ ናይ ሰብ መሰል ካብ ፖለቲካ ወጺኡ ተነጺሉ ብግቡእ ብሰብ፣ ብሕብረተሰብ፣ ብኣነባብራ፣ በቲ ዘለዎ ናይ ሰብ ክብሪ፣ በቲ ንሰብ ክወሃብ ዝግባእ ሓልዮት ክንጸልዎ ዝጸናሕና ኣንጻር ገለ ነዚ ጉዳይ ዘይደልዩ ሃገራት ብኣንጻሩ ከቢድ ዝኾነ ኣንጻርና ካምፔን ክካየድ ጸኒሑ። ስጋብ ደብዳቤታት እውን እንዳተጻሕፈ ንኤርትራ ኣይትምረጽዋ ዝብል ናይ ሃገራት ምዕራብ ጎስጓስ ነይሩ። ነዚ ኩሉ ጎስጓስ ሰጊራ ኤርትራ ንኻልኣይ ግዜ ክትምረጽ ከላ ከኣ ክንዲ ምንታይ ኣብቲ ቤት ምኽሪ ብግቡእ ተራኣ ተጻዊታ፣ ብግቡእ ንሰብ መሰል፣ ንሰብ ሓልዮት ክግበር ዘለዎ ቃልሲ፣ ንሕና ኣብ ቃልሲ ናይ ወዲ ሰባት ተፈጠርና ሃገር ኢና። ብፍላይ ቃልሲ ናይ ህዝቢ፣ ናይ ህዝቢ ኤርትራ ንመሰል ናይ ህዝቢ፣ ንመሰል ንውጹዓት ዝነበረ ቃልሲ እውን ስለ ዝኾነ፣ ሕጂ እውን ክንቅጽሎ ብግቡእ ንዓለም ከኣ ክነረድኣ ስለ ዝግባእ፣ ብዝሃብናዮ ኣገልግሎት፣ ብዝሃብናዮ ኣበርክቶ ንዓና ዝመስሉ ውጹዓት ዝሃብናዮ ዓቢ ሓበን እዩ እምበር ብስቕ ኢልካ ዝምረፅ ኣይኮነን። ብቐንዱ ከም ዝበልካዮ ከዓ ዓቢ ኣብ ኒውዮርክ ዝግበር ዝፀንሐ ቃልሲ ንምምራፅ ዝተወስደ ደብዳቤታት ኣንፃርና ኩሉ ሰቢሮም ግን ሙሉእ ድምፂ ረኺብና ንካልኣይ ግዜ ክንምረፅ ክኢልና ኢና። ሕራይ፣ ሕጂ እውን ኣቶ ኣደም ካባ ከይወፃእኹ ምስ ተመረፅኩም እቶም ኣንፃር ናታትኩም ምምራፅ ላዕልን ታሕትን ዝብሉ ዝነበሩ ዝተፈላለየ ወረቃቅቲ ከይተረፈ ጎስጓስ ኣይትምረፁ እንዳበሉ ከእትዉ ዝፀንሑ እንታይ ተሰሚዕዎም? ከመይ ዝኣመሰለ ግብረ መልሲ ኣርዮምኹም? እዚ ቤት ምኽሪ እዚ ከም ታሪክ ነዊሕ ዝበለ ምስቲ ዋና ዘይጠዓዓመ ደኣ ክኸውን እምበር እዚ ቤት ምኽሪ እዚ መተካእታ ናይ ቅድሚኡ ዝነበረ ኮሚሽን ዝነበረ እዩ። እዚ ኮሚሽን እዚ ከዓ ምስ ግዜ ናብ ፖለቲካ እንዳተፀግዐ ንሰብኣዊ መሰል እንዳገደፈ ንሃገራት ንምሕፋር ኢድካ እንዳወጣወጥካ ዝግበር ዝነበረ ካብ ከምኡ እዩ እቲ ፈሺሉ ተባሂሉ ካብኡ ዝሓሸ ትካል ክንገብር ኢና ተባሂሉ ዝሓሸ መሳርሒታትን ኣገባባትን ኣተኣታትዩ እዩ ኣብ 2006 ተመስሪቱ። ግን በንጻሩ ሕጂ እውን ነቲ ናይ ቅድም ዝነበረ ዕላማ ዝወቅዕ ናብ ፖለቲካ ገጹ ድርብ መለክዕታት እናምጻኻ ንናእሽቱ ሃገራት እንዳወጣዕኻ ንስኹም ዝጌርኩም ንስኹም ትጉዲልኩም እንዳተባሃለ ብግቡእ ጥሕተታት ዘለወን ዓድታት ዘይትንከፋ ወላ ሓንቲ ዘይገበራ ሃገራት ንህላዊአን ዝጥዕራ ዶባተን ንምክልኻል ነብሰን ንምክልኻል ግቡእ ናይ ቻርተር መሰለን ዝጥቀማ ሃገራት እንዳጠቀምካ እዩ እቲ ናይ ፖለቲካ መስርሕ ዝካየድ ዘሎ። ስለዚ ምስ ኣተና እንደገና ብርግፅ በቲ ቅድሚ ሕጂ ዝሰራሕናዮ ቅድሚ ዝሓለፈ 3 ዓመት ዝተገብረ ንሕና ጥራሕ ዘይኮና ንዓና ዝመስሉ ብዙሓት ንዓና ዝመሳሰል ላይክ ማይንድድ ዝበሃሉ ወይ ተመሳሳሊ ኣተሓሳስባ ኣለዎን ዝበሃላ ሃገራት ዘቆምናዮ ጉጅለ ኣሎ። እዚ ጉጅለ እዚ ከዓ ነቲ ናይ ዓለም ኣነ ሓያል እየ እዚኣ ጥራሕ ተበልኩም ኢኹም ትኸዱ በዚ እዩ እቲ መገዲ ዝበሃል ናይ ፖለቲካ ኣተሓሳስባ ንሰብኣዊ መሰል ገዲፍካ ናብ ፖለቲካ ተቋሪንካ ዝግበር ዝነበረ ቃልሲ ንዕኡ ንምንፋት ንዕኡ ንምስራሕ ክትሰርሕ ከለካ ብርግፅ ክንድኡ ዝኣክልን ልዕሊኡን ከዓ ተፃብኦን ተቃውሞን ከም ዝገጥመካ ይፍለጥ። ስለዚ ሕጂ እውን እቲ ቃልሲ ቀሊል ኣይኮነን። ንሕና ግን ናብ ዝሓለፈት ኣብዛ ዓመት እዚኣ ብሕጂ ኢና ክንጅምሮ እቲ ካልኣይ ተርም 2021 ዝጅምር። ኣብዛ ዝሓለፈት 6 ወርሒ ግን ዝነበረ ቃልሲ ኣብ ዝተፈላለየ ሃገራት ብግቡእ ካብቲ ናይ መሰል ወዲ ሰብ ዝወፀ ፖለቲካዊ ተፅዕኖ ዘለዎ ኣብ ናይ ኢትዮጵያ ብቀዳማይ ዝሓለፈ ከምኡ ተመሳሳሊ ኣብዛ ዝሓለፋ 3 4 ወርሕታት ፍሉይ ኣኼባ ፍሉይ ኣኼባ እናተባሃለ ዝግበር ዘሎ ነቲ ጀንዳታት ናይቲ ቤት ምኽሪ ንምጥዋይ ኣብ ዝግበር ቃልሲ ነዊሕ መገዲ ከድና ከም ዘለና ዘርኢ ነዊሕ ፅልዋ እውን ከም ዘስረጥና ዘርኢ ጉዳይ ኣሎ። ግን እቲ ተፃብኦ ዝገድፍ ኣይኮነን። ነቲ ኣብቲ ቤት ምኽሪ ከም ሓደ ድምፂ ንሓንቲ ሃገር ሓንቲ ድምፂ ይፍቀዳ። ስለዚ ኣብቲ ናይ ቤት ምኽሪ ፀጥታ ዝግበር ኣደማምፃ ይፍለይ፣ ግን ንዕኡ ዝሰዓበ ንዕኡ ናተይ ጉጅለ ተባሂሉ ናይ ምዕራብ ከቢድ ዝኾነ ሃገራት ብሓደ በብብሎክ ስለ ዝምረፅ እቲ ምርጫ ብኡ እውን ስለ ዝካየድ ዘለና ኣበርክቶ እቲ ንምፅላው ንምድራፍ ዝግበር ቃልሲ ገና ኣብ ባይታ ዝረአ እዩ። ስጋ ሕጂ እውን ኣብ ወርሒ 1 ኢና ንጅምሮ እቲ ሓድሽ ናትና ተርም ስጋ ወርሒ 12 ኣብቲ ናይ ቅድም ካልኣይ ኣብቲ ቀዳማይ ተርም ናትና ኢና። ሕራይ ኣቶ ኣደም ዑስማን እድሪስ፣ ሕጂ እውን ሓንቲ ሕቶ ኣላትኒ። ንሃገርና ኤርትራ ቀጻሊ ቀጻሊ ምስ ሰብኣዊ መሰላት እናተሓሓዝካ ዝቐርብ ጠቐነታት ኣሎ። ብወገንኩም ነቲ ሓቀኛ ምስሊ ኤርትራ ኣብ ምንፅብራቕ ነቲ ሕጂ ኣብ ትሕቴኹም ዝርከብ ባይታ ብኸመይ ትጥቀምሉ ኣለኹም? ዝሓለፈ ካብ 2012 ንኤርትራ ከም መቐፀልታ ናይቲ ቅድሚ ሕጂ ኣብ ባይቶ ፀጥታ ዝሓለፈ እገዳታት ናይ ቤት ምኽሪ ሰብኣዊ መሰላት ጠቐነታት ብዝሰም ጥሕሰታት ናይ ሰብኣዊ መሰል ክስታት ኣብ ኤርትራ ክቐርብ ፀኒሑ። ንሕና እውን ከም ሃገር ኣብ ቅድሚ ህዝብና ዘለና ሓላፍነት ንህዝብና ብሰብኣዊ ክብረቱ ውሑስ ጥዕንኡ ምእንቲ ትምህርቱ ስልጠንኡ ፅሬቱ ካልእ ክረኽቦ ዝግባእ ከም ሃገር ክንህሉ ዘገድደና ነብስና ንምክልኻል ሃገር ንምክልኻል ኣብ ዝግበር ኩሉ ቃልሲ ዝፀንሓና ተራን ኣበርክቶን ኩሉ ምስ ሰብኣዊ መሰል ዝጠቓልል ጉዳይ እዩ። እዚ ጉዳይ እዚ ከዓ ኣብዚ ቤት ምኽሪ እዚ ዝቐርበሉ ገባብ ኣለዎ። እቲ ገባብ ሓደ ኩሉ ግዜ ንዛረበሉ እዚ ዩኒቨርሳል ፔሪዮዲክ ሪቪው ንብሎ ወቕታዊ ክለሳ ዝበሃል ኣብ 4 ዓመት ዝመፅእ ነፍሲ ወከፍ ሃገር ተቕርቦ ብዛዕባ ዜጋታታ ዘለዋ ኣብ ዜጋ ማሕበራዊ ውሕስነት ናቶም ናትና ናይ ማሕበራዊ ውሕስነት ናይ ህዝብና ውሕስነት ናይ ህዝብና ትካላት ንጥዕና ንትምህርቲ ንህላዌ ንኩሉ መሰላትን ሓደ ኤርትራዊ ንክህሉ ዝገብር ናይ ምዕባለታት ሰብ ኮይኑ እቲ ቀንዲ ዘገድሶ ጉዳያቱ ኣማሊኡ ማሕበራዊ ፍትሒ ተማሊኡሉ ከም ሰብ ንበይኑ ጥራሕ ዘይኮነ ዝነብር ምስ ሕብረተሰብ እውን ስለ ዝነብር ንሃገሩ ንህላወ እውን ስለ ዝነብር ንኩሉ መሰላት ኣብ ግምት ብዘእተወ ብህዝቢ ደረጃ ዝረአ መሰላት ናይ ኤርትራዊ ንምንፅብራቕ ኩሉ ግዜ ብንረኽቦ ዕድላት ከም ኣባላት ኮይና ንጥቀመሉ፣ ከም ኦብዘርቨር ኮይና ንጥቀመሉ፣ ኣብቲ ዝብለካ ዝነሓኩ ከዓ ከም መካኒዝም ኣብ 4 ዓመት ኣብ ዝቐርብ ናይ ወቕታዊ ክለሳ ዝበሃል፣ እዚ UPR ዝበሃል ከዓ ብምሉኡ ንህዝብና ተዳልዩሉ ዘሎ ካብ ሕጋዊ ሰረት ናይቲ ጉዳይ፣ ካብ ማሕበራዊ ፍትሒ ዘኣንፈተ ኤርትራዊ ብሰላም ብቕሳነት ብልፅግቲ ሃገር ንክሃንፅ ዘለዎ ድሌት ጥሙሕ ኣብ ከምዚ ባይታ እዩ ዝረጋገፅ ብዝብል ኣብቲ ቤት ምኽሪ ንጥቀመሉ። ብዝያዳ ግን ኣብቲ መከላዊ እምነታትና ኣብዚ ከም ኣባላት ቤት ምኽሪ እውን ከምዚ ኣንተ ዝብለካ ዝፀናሕኩ ተመሳሳሊ ኣተሓሳስባ ዘለዎም ብዙሓት ሃገራት እናማዕበላ ዝመፃ ድሮ ብተመሳሳሊ ኣተሓሳስባ ከም ሓደ ዓብዪ ጉጅለ ኮይኑ ነዚ ካውንስል ዝዝውር ዘሎ ዓብዪ ኣተሓሳስባ ዘለዎም ናይ በዓል ቻይና፣ ናይ በዓል ራሽያ፣ ህንዲ፣ ፓኪስታን እዞም ኩሎም ኣብ ከምዚ ኢትዮጵያ ብምሉእ ጎረቤትና ዝበዝሓ ዝገጥም ሓደ ዓብዪ ጉጅለ ክንምስርት ክኢልና። እዚ ከዓ ንምንታይ እዩ? ሰባት ጥራሕ ንምውጥዋጥ ዘይኮነ ኣብ ግብሪ ኣብ ኩሉ ዝግበር ግፍዒ፣ ኣብ ኩሉ ዝግበር ሕማቕ እዚ ቤት ምኽሪ እዚ ድምፂ ከስምዕ ኣብቲ ግቡእ ከዓ ንሃገራት ከም ሓደ ድርብ መለክዒታት ዝበሃል ከይተጠቐመ እዚ ቤት ምኽሪ እዚ ግቡእ ተርኡ ንክፃወት ናይ ሰብ ውሕስነት፣ ናይ ሰብ ምዕባለ ንሰርሐሉ ኣለና። እዚ ከዓ ኣብቲ ባይታ ኣብ ኩሉ 10 ኣጀንዳ፣ ኣብ ነፍሲ ወከፍ ዝግበር ኣጀንዳታት ኤርትራ ናታ ድምፂ ተስምዕ፣ ኣብ ነፍሲ ወከፍ ዝግበር ናቱ ቴማቲክ ኢሹስ ንመሰላት ናይ ደቂ ሰብ ብኸመይ ሒዝናዮም ከም ዘለና፣ ማዕርነት ደቂ ተባዕትዮን ደቂ ኣንስትዮን ብኸመይ ተታሒዙ ከም ዘሎ ብምሉኡ ኣክሮስ ዘ ቦርድ ኤርትራ ንመሰሉ ኢላ ተቓለሰትሉ ኣብ ቻርተር ናሕና ዝተቐመጠ፣ ኣብ እምነት ናሕና ዝተቐመጠ መሰረታዊ እምነት ናይ ቃልሲ ህዝቢ ኤርትራ ዝኾነ መሰል ናይ ወዲ ሰብ ንምንፅብራቕ ምሳና ንዝተማምኡ ሃገራት እንዳኣከብና ኣብዚ እዋን እዚ ዝበለፀ ድምፂ፣ ዝዓበየ ድምፂ እውን ክንምስርት ክንሰርሕ ክኢልና ኢና። ርኢኻዮ ተኾንካ ቅድሚ ሕጂ ኣንፃርና ዝሓልፍ ዝነበረ ጠቐነታት ከምቲ ትብሎ ዝፀናሕካ ብምሉእ ሪዞሉሽን ዋላ ሓደ ድምፂ ዘይሕተቶ እዩ ዝሓልፍ ነይሩ እቲ እዋን ግዜ። ምኽንያቱ ኤርትራ ኣይተረድእዋን ስለ ዝነበሩ፣ ቃልሲ ኤርትራ ካብ ምንታይ ድገፍ ስለ ዘይፍለጥ ነበረ። ኣብዚ እዋን እዚ ኣንፃርና ዝሓልፍ ዘሎ ሪዞሉሽን ብዙሕ ግዜ ከም ዘስተባሃልናሉ 14 ሃገራት እንዳተቃወሙ፣ ከምኡ እውን 13 ሃገራት ድምፀን እንዳዓቀባ። ስለዚ ናብ 26 ሃገር ዘይድግፍኦ ሓደ ሪዞሉሽን እዩ ኣብ ኤርትራ ክሓልፍ ፀኒሑ ዝሓለፈ እዋን ማለት እዩ። ብፍላይ ኣብዘን ዝሓለፋ 3 ዓመታት እዚ ክንደይ ዝላ ከይድና ከም ዘለና ነቲ ቤት ምኽሪ ብሓቂ ሰብ መረዳእትኡ እንዳተቐየረ መፅእ ስለ ዘሎ ኣብ ኤርትራ፣ ኤርትራ ትገብሮ ቃልሲ ጠቐነ እዚ ንምሕፋር ናይ ኤርትራ ንዳብል መለክዒታት እንዳተጠቐምካ ንኤርትራን ካልኦትን ብሓፈሻ መቸም ንዓና ጥራሕ ዘይኮነ ብዙሓት ሃገራት ኣብዚ መካኒዝም እዚ ካብ ግዜ ናብ ግዜ ክኣትዋ ፀኒሐን ኣለዋ። እዚ ከዓ ነተን ዘይማዕበላ ሃገራት ቀይዲ ንምግባር ንምእሳረን ካብቲ ቁኑዕ ኣሰራርሓ ካብቲ ናይ ሰብ መሰል ህላወ ተባሂሉ ዝኽበር ብዓብዩ ኣብ ምንታይ ወዲቑ እቲ ነገር ናብ ፖለቲካ፣ ኣብ ፅቡቕ ነገር ተበጊስካ ናብ ፖለቲካ እንድሕር ዳ ፈሊጥካ ከዓ ኩሉ ግዜ ጠቐኒኡ መበገሲኡ ፖሊሲ እምበር ናይ ሰብ ሓሳብ ናይ ሰብ ጉዳይ ኣይኮነን። ካብ ከምዚ ኢና ንወፅእ ዘለና። ኤርትራ ከዓ ኣብዚ ጉዳይ እዚ ዝገበረቶ መረዳእታ ኣብዚ እዋን ከም ዝብለካ ዘለኹ እቲ ሪዞሉሽን ንዓና ካብ 47 ሃገራት ከምዚ እተን ተሪፈን ዘለዋ 18 ወይ 20 ወይ 21 እየን ድምፂ ዝረክብ ዘሎ። ስለዚ ካብ 47 እዚአን ሃገራት እዚኣት እዚአን ካብ ብምሉአን እተን ንፈልጠን ሓደ ደንበ ናይ ምዕራብ ዘለዎም ሃገራት ጥራሕ። ኣብ ከምዚ ክትበፅሕ ከለካ ከም ንምንታይ ፀልዎ ከም ዝገበርካ፣ እቲ ቃልሲ ናትካ ከም ንምንታይ ፅንዕና ከም ዘለዎ፣ እቲ ህዝቢ መሰረታዊ መሰል ዘይኮነ ዝጎድል ዘሎ መሰረታዊ መሰሉ ናይ ነፍሱ ምክልኻል፣ ሃገር ናይ ምህላው ህላወ ዝተተንከፈ ህዝቢ ምዃኑ በብግዜ ዓለም እንዳተረዳእቶ ንኽጥቀመሉን እቲ ባይታ ተጠቒምናሉ ኢና። ዝኣክል መረዳእታ ፈጢርና ድማ ኣብዚ እዋን እዚ ከምዚ ኣንተ ትብሎ ዝነበርካ ንኻልኣይ ግዜ ግደፉ ትምረጥዎም እዚኦም እንዳተባሃለ ተመሪጥና ዝሓሸ ድምፅና ከዓ ነስምዕ። ሕራይ ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቋሚ ሚስዮን ሃገር ኤርትራ ኣብ ቤት ጽሕፈት ውድብ ሕቡራት ሃገራት ኣብ ጀኔቫ ኣቶ ኣድም ኡስማን እድሪስ፣ ናብ ካልእ ጉዳይ ሕጂ ክወስደካ፣ ሕጂ እውን ምስ ስራሕኩም ዝተኣሳሰረ እዩ። ኣብ ዝሓለፈ ሰሙን ብሃገራት ኤውሮጳ ቀሪቡ ብመንገዲ ባይቶ ቤት ምኽሪ ሰብኣዊ መሰላት ሕቡራት ሃገራት ዝጸደቐ ጉዳይ ኣሎ። ምናልባት እዚ እውን ሕጂ ንሰማዕትና ንጹር ስእሊ ምእንቲ ክህልዎም እቲ መስርሕ ኣተገባብራ ከመይ ከም ዝነበረ ክትገልጸልና። ምኽንያቱ ዳርጋ ኣብ ናይ ዓለም ሜድያ እንተ ደኣ ሪኢኻዮ ሎሚ ንሱ ከም ቀንዲ መዛረቢ ጉዳይ ይኸውን ስለ ዘሎ እየ ነዛ ጉዳይ እዚኣ ዘበግሳ ዘለኹ። ወለተ ዝሓለፈ ሰሙን ኣብ ኢትዮጵያ ሓደ ፍሉይ ኣኼባ ክግበር ኣለዎ ተባሂሉ ካብቲ ስሩዕ ኣኼባታት ናይዚ ቤት ምኽሪ ዓመታዊ ቤት ምኽሪ ሰለስተ ስሩዕ ኣኼባታት ኣለዎ። ኣብ ወርሒ 3፣ 6፣ ወርሒ 9። ካብኡ ኣርጀንት ዝኾነ ካብኡ ነዚ ዓለም ኣሻቓሊ ኩነታት ተፈጢሩ እዩ ሰብኣዊ ጥሕሰት ዝበሃለሉ እዋን ከዓ ሓደ ፍሉይ ኣኼባ ክገብር እቲ ቤት ምኽሪ ኣብ ሕጊ ናቱ ተቐሚጡ ኣሎ። እዚ እንታይ እዩ ዝሓተካ? 16፣ 17 ሃገራት እንድሕር ልዕሊ 16 ሃገራት ረኺብካ ሓደ ስፔሻል ሴሽን ክተካየድ ትኽእል ኢኻ ዝብል ኣለዎ። እቲ ቀንዲ መሰረት ግን ናይዚ ጉዳይ ኣብ ዝሓለፈ 6 ወርሒ ዝግበር ፀንሐ ዓንተወይ ኣንፈት ኣቢለ ነይረ። ፍሉይ ኣኼባ፣ ፍሉይ ኣኼባ፣ ፍሉይ ኣኼባ እናተባሃለ እተን ኣብ ፖለቲካ ከፀምደን ትደሊ ሃገራት ንምጥማድ ዝግበር ዘሎ ናይ ሎቢ ስራሕ እዩ። ሕጂ እዚ ኢትዮጵያ ዝሓለፈ ሬዞሉሽን ወይ ትሕዝቶ ብቐንዱ ኢትዮጵያ ደኣ እዩ ዝበሃል እምበር፣ ናባና ናብ ኢትዮጵያ ክልተ ሃገራት እዚኣተን ብዘፈጠርኦ ናይ ሰላም 2018 ዝተፈጠረ ናይ ሰላምን ጉርብትናን እዚ ጎደና ናይ ፅልኢ ዝፀንሐ፣ እዚ ከባቢና ናይ ፅልእን ናይ ኩናትን ዝፀንሐ ናብ ሰላምን ምልላእን ብልፅግናን ክኸይድ ስለ ዝጀመረ ሰለስቲአን ምስ ሃገር ምስ ሶማል ደሪብካ፣ ካብቲ ከባቢ ካብቲ ጂኦፖለቲካዊ ረብሓታት ክወጣ ስለ ዝጀመራ እዚአን ሃገራት እዚኣተን ዝጥቀዓሉ ሓደ መስርሕ ክድለ ነይርዎ። ስለዚ እዚ ብቐዳማይ ዝረኣና ናይ ቤት ምኽሪ ሰብኣዊ መሰላት ውሳነ ናይ ቤት ምኽሪ ናይ ሰብኣዊ መሰል ዘይኮነ መቐፀልታ ናይቲ ኣብ ኢትዮጵያ ዝካየድ ዘሎ ንወያነ ንምሕብሓብ፣ ንወያነ ዕድኹም ንምባል፣ ንውዑ ዕጥቂ ንምስናዕ፣ ነተን ሃገራት ከዓ እቲ ትኸድኦ ዘለኽን እንተዘየቋሪፅክንኦ ገና ቀጣዕቲ ኢና፣ ገና ኣብ ልዕሊኹም ኣለና ዝብል ከቢድ ፖለቲካዊ መልእኽቲ ዘለዎ፣ ከቢድ መንቀሊ ዘለዎ ጉዳይ እዩ። ስለዚ ኣብ ትሕዝትኡ እውን ንሕና ተዛረብና። እዚ ጉዳይ እዚ ኢትዮጵያ ኢልካ ኣብ ዝሓለፈ ዓመታት ኣብዚ ኣብ ባይቶ ጸጥታ 11 ግዜ ኣኼባ ተገይሩ። ብምሉኡ እንታይ ንምርካብ እዩ? ወያነ ንምሕብሓብ፣ ቴሮሪዝም ንምትብባዕ፣ ሃገራት ነብሰን ክከላኸላ ፍቓድ ክሓታ ኣለዎን ማለት እዩ። በዚ ጉዳይ እዚ፣ እዚ ናይ መሰል፣ እዚ ናይ ቻርተር መሰል፣ ናይ ውድብ ሕቡራት ሃገራት መሰል፣ ነብስኻ ከተኽብር፣ ሕጊ ናይ ዓድኻ ከተኽብር። ኢትዮጵያ እውን ዓዳ ዝኾነ ጸገም ናይ ከምኡ ዓይነት ኩናት እንድሕር ተመስሪትዋ ከዓ ነብሳ ክትከላኸል፣ ሕጊ ከተኽብር ባህርያዊ መሰልን እዩ ዘለዋ። ነዚ ጥሒስካ ግን ንጓል መገዲ ወሲድካ ገበናት ናይ ወያነ እንዳሓባእካ ኢትዮጵያ ከምዚ ገበን ፈጺማ፣ ሓይልታት ምክልኻል ኤርትራ ከምዚ ገበን ፈጺሞም እንዳተባሃለ እዚ ቤት ምኽሪ እዚ ንመጀመርያ ግዜ ኮነን ተኣኪቡ ዘሎ። እቲ ብቐዳማይ ዝበልናዮ ናትና ስቴትመንት እውን ንሱ እዩ ነይሩ። እዚ ቤት ምኽሪ እዚ ብዛዕባ እዚ ጉዳይ እዚ ካብ ንቡር ወጻኢ ኣኼባታት ዘካይድ ዘሎ ቴሮሪዝም ንምሕብሓብ፣ ኤርትራ ነብሳ ንምክልኻል ናይ ምክልኻል መሰላ ንዕኡ ንምድራክ እዩ። ኢትዮጵያ ሃገር ከም ሃገር መጠን ከይትቐውም ኣብቲ ጎደና ምዕባለን ብልጽግናን ተመላሊአን ኤርትራ፣ ሶማል፣ ኢትዮጵያ ዝገብርኦ ዘለዋ ንቕድሚት ናይ ምስጓም፣ እተን ካልኦት ሃገራት እውን ዝስዕብኦ ዘለዋ ቀርኒ ኣፍሪቃ ናብ ሰላማዊ ከባቢ፣ ናብ ነብሱ ዝኽእለሉ ህዝቢ፣ ነብሱ ተመላሊኡ ዝሰርሓሉ፣ እዚ ንምዕንቃፍ ዝግበር ዘሎ። ሕጂ ኣብ ትሕዝቶ ናይቲ ሪዞሉሽን ተኻይድና፣ እዚ ተባሂሉ፣ እቲ ተባሂሉ ኢልና እውን ዋላ ሓንቲ ይመለስና። ክምለሰሉ ዝግባእ እውን ኣይኮነን። መሰረታዊ ትሕዝትኡ፣ መልእኽቱ ፖለቲካ ስለ ዝኾነ፣ ኣብቲ ንመልሲ ንሕና እውን ንሕና እዚ ኢና መሊስና። ስለዚ ምናልባት ኣብዚ ዝጋባሕ ዘሎ ከም ዝበልካዮ ፖለቲካ ስለ ዝኾነ፣ ከምዚኣ ተፈጺማ፣ ከምዚኣ ተፈጢራ፣ ከምዚ ዝብል ብትሕዝቶ ግን ክንሪኦ ከለና፣ ኣፍሪቃዊ ሕብረት ብምሉኡ ተቃዊምዎ ዓቢ ዓወቱ። ኣብዚ ንኣብነት እዚ ሪዞሉሽን እዚ ክሓልፍ ከሎ፣ ብምሉእ ኣፍሪቃዊ ሕብረት ብሓንቲ ድምፂ በቲ ኮኦርዲኔተር ናሕና ብካሜሩን ሓደ ስቴትመንት ወይ ሓደ መግለፂ ተገይሩ፣ ብዙሓት ሃገራት ናይ ኣፍሪቃ ተቃዊሞኖ፣ ብዙሓት ሃገራት ናይ ካልኦት ደንበታት ከም በዓል ራሽያ ዝኣመሰላ፣ ከም በዓል ህንዲ፣ ኢንዶኔዝያ፣ ብዙሓት ካብ ካልእ በዓል ቬኔዙዌላ፣ በዓል ኩባ፣ ካብ ኣፍሪቃ ዘይኮነ፣ ካብቲ ዝኸፍአ፣ ካብ ዝረሓቐ፣ ምስቲ ጉዳይ ናይ ሰብኣዊ መሰል ከቢድ ምትሕሓዝን ፍልጠት ዘለዎን ሰብኣውያን ሃገራት ዝበሃላ ዓቢ ተቃውሞ ገጢምዎ። ስለዚ ብትሕዝትኡ ዝተገለለ፣ ብትሕዝትኡ ፖለቲካዊ መልእኽቱ ዝተዋረደ መልእኽቲ ሓሊፉ። ንሕና እውን እዚ ፖለቲካዊ መልእኽቲ ስለ ዝኾነ ቅቡል ኣይኮነን። ንሕና ከም ሃገር ንሰብ መሰል ዝብል ቤት ምኽሪ ኢና ኮፍ ኢልና ዘለና ዝብል መልእኽቲ መሓሊፍና። ስለዚ እቲ ዝበልካዮ ዝንብብ ዘሎ ፖለቲካዊ ትሕዝቶ ክህልዎ ከሎ ኩሉ ግዜ እቲ ሜይንስትሪም ሜድያ ነዚ ጉዳይ እዚ ንኸጣልዕ ዝተወደበ ዝኸተተ ስለ ዝኾነ፣ ንሕና ከዓ በንጻሩ ኣብዚ ጉዳይ እዚ ሓቀኛ ምስሊ፣ ሓቀኛ ጉዳይ፣ ሓቀኛ ባህሪ ናይቲ ብኢትዮጵያ ዝካየድ ዘሎ ኩናት ናይ ሰብ መሰል ዘይኮነ ናይ ፖለቲካ ተልእኾ ምዃኑ፣ ግፍዒ ዘይበፅሖ ተገፊዐ ስለ ዝበለካ፣ ሓደ ሰብ ተሓቢኡ እዚኣን እዚኣን ስለ ዝበለ ከም ሓደ ክውን ነገር ወሲድካ ክበሃል የብሉን። ትግራዎት ዝረኽብዎ ዘለዉ ሕማቕን ጽቡቕን ፈሊና ክንፈልጦ ክንክእል ኣለና ኢልና ካብ ኩሉ ግፍዒ ናብቲ ሓቀኛ መስመሩ ንምለስ ዝገበርናዮ ናትና መግለፂ እውን ነይሩ። ናይ ኩለን ሃገራት ከዓ ተመሳሳሊ እዚ ጉዳይ እዚ ፖለቲካ ምዃኑ ዘይፈልጥ የለን። ብምዃኑ ከዓ 21 ሃገር ጥራሕ ነዚ ነገር እዚ ሕጂ ከም ውሳነ የሕሊፈንኦ ብኩሉ በቲ ፖለቲካዊ ተልእኾታቶም ይኹን በቲ ናቶም ኣተሓሳስባ። ስለዚ እቲ በቲ ጉዳይ ትሕዝትኡ ኣጸቢቑ ዝተዋረደ እዩ ነይሩ። መልእኽቲ ተሪር ነይሩ ናይ ኩለን ሃገራት። እዚ ጉዳይ ፖለቲካ ምዃኑ ኣብ ኢትዮጵያ ዝካየድ ዘሎ ውሽጣዊ ናይ ሓንቲ ሃገር ጉዳይ ስለ ዝኾነ፣ ኢትዮጵያ ነዚ ጉዳይ እዚ ንኽተመሓይሾ፣ ንኽተህድኦ፣ ነቲ ናይ ሕጊ ምኽባር መሰላታ ኣብ ባይታ ክኽበረላ ዝብል መልእኽቲ ከዓ ብተሪር ተንጸባሪቑ እዩ። እቲ ውሳነ ክሓልፍ ኣይክሓልፍን ከምቲ ዝበልኩኻ ናይቲ ባይታ ዘሎ ኣደማምጻ እዩ። ይጸብቕ ይሕማቕ ፖለቲካ ይኹን ኣይኹን እቲ ኣብቲ ባይታ ዘሎ ቤት ምኽሪ ሰብኣዊ መሰላት ሎሚ ኣደማምጽኡ ካብዚ ዝብለካ ዘለኹ ኣይሓልፍን እዩ። ትኹን ኣይትኹን ጽብቕቲ እያ ማለት ግን ኣይኮነን። እቲ ትሕዝትኡ ብልክዕ ብብዙሓት ሃገራት ካብ ዝተፈላለየ ከባቢ፣ ካብ ርሑቕ፣ ካብ ኤስያ፣ ካብ ኣፍሪቃ ሙሉእ ከም ዝብለካ ዘለኹ ተቃውሞ እንዳሃለዎ እዩ። ብዓቢኡ ከዓ እታ ሃገር ኢትዮጵያ ነዚ ነገር እዚ ሰብኣዊ መሰል ዘይኮነ ፖለቲካ ስለ ዝኾነ ኣንጻረይ ኣይቅበሎን እየ ኢላ ተቃዊማ ዝሓለፈቶ ውሳነ እዩ። ሕራይ ኣቶ ኣድም ዑስማን እድሪስ፣ ኣብ መወዳእታ ሓንቲ ሕቶ ከቕርበልካ። ኣብ ዝሓለፈ ኣሜሪካን ሃገራት ኤውሮጳን ምስ ጃንዳ ወያነ ተሓባቢሮም ሰላም ቀርኒ ኣፍሪቃ ንምዝራግ ንዝተኣሳሰረሉ ቀለቤት ውዲት ንምፍሻል ኤርትራውያን ምስ ኢትዮጵያውያንን ካልኦት ግዱሳትን ብምትሕብባር ብኖሞር ወይ ድማ ይኣክል ብዝብል ዝተኻየደ ሰላማዊ ሰልፊ ነይሩ። ብፍላይ እዚ ሰላማዊ ሰልፊ ኣብቲ ንስኻትኩም ኣብ ዘለኹሞ ዝተኻየደ ማለት እዩ። እንታይ መልእኽቲ ተመሓላሊፍዎ? ውፅኢቱ ኸ ከመይ ነይሩ? እዚ ከምዚ ዝኣመሰለ ዓይነት ኤርትራውያን ምስ ካልኦት ብሓባር ኮንካ ኣንጻር ዝተፈላለዩ ናይ ኣፍሪቃ ንበሎ፣ ቀርኒ ኣፍሪቃ ንበሎ፣ ካልኦት እውን ዝትስኡ ሓይልታት እንታይ ዓይነት ጽልዋታትን መልእኽትን ኣመሓላሊፉ ኣሎ? ከመይ ኢኹም ክትሕዝዎ ኸ ንቐጻሊ? ሕራይ፣ እዚ ዝበልካዮ ከቢድ ናይ ህዝቢ ስምዒታት ዝሓለፈ 3 ዓመት ድሕሪ ሰላም ኤርትራን ኢትዮጵያን መሰረታዊ ለውጢ ኣብ ኣተሓሳስባ ናይ ኢትዮጵያውያን፣ ብፍላይ ቅድሚ 3 ዓመት ዝግበር ዝነበረ ኣንጻር ኤርትራ ዝግበር ዝነበረ ጎስጓሳት ናይ ወያነ፣ ጎስጓሳት ናይ ካልኦት ንዖም ዘሸቅልዎም ዝነበሩ ሰባት፣ ኣብ ህዝቢ ኤርትራን ህዝቢ ኢትዮጵያን ፈጢርዎ ዘሎ ቅርበት ምርድዳእ፣ እዚ ኩሉ እንዳተረድኦ ዝመጽእ ዘሎ ጉዳይ እዩ። ስለዚ ብሓባር ኣብ ዕላማ ኣቲናሉ ዘለና ድማ እቲ ኣንቶይ ዝገለጽክዎ ኤርትራን ኢትዮጵያን ሶማልን ዝገበርኦ ኣብዚ ከባቢ ከቢድ ቅድሚ ሕጂ ዘይነበረ ምርድዳእን ስምምዕን ሻቕሎት እዩ ነቶም ዝበልካዮም ዓድታት። ስለዚ ነዚ ሻቕሎት እዚ ንድሕሪት ንምምላስ ኣብታ ኣብ ባይታ ዝተረኽበ ጸላኢ ወያነ ስለ ዝነበረ ወያነ ንምሕብሓብ ዝግበር ዝጸንሐ ኣንጻር ሃገራት ዝግበር ዝጸንሐ ኲናት ንዕኡ ንምቅዋም ህዝቢ ኤርትራን ህዝቢ ኢትዮጵያን ተላዒሎም ተሲኦም ኣለዉ። ህዝብታት ኤርትራን ኢትዮጵያን ሓደ ኮይኖም ክሰርሕሉ ዝግባእ ዝገበረ ከዓ ናይ ሓባር ጸላኢ፣ ናይ ሓባር ውዕለት ንኽንፈጥር ዝኸኣልና ከቢድ ዝኾነ መስዋእቲ ስለ ተኸፍለ እዩ። እዚ ከቢድ መስዋእቲ እዚ ከዓ ኤርትራ እያ መጀመርያ ከፊላቶ። ስለዚ ነዚ ናይ ኖሞር ዝበሃል ዘሎ ሓደ ሙቭመንት ኤርትራ ብግብሪ ልዕሊ ዝሓለፈ ድሕሪ ናጽነት ዝተሰራጠየትሉ ዝጸንሐትሉ ንሕና ንመግዛእቲ ንቕበልን ካልኣይ መግዛእቲ ወይ እውን እዚ ኒዮ ኮሎኒያሊዝም ዝበሃል በገባቡ ዝተፈልየ በተሓሳስብኡ ንህዝቢ ጦር ዝኸውን ስራሕ ዘይንሰርሕ፣ ካብ ረድኤት ተመጽዋትነት ነጻ ክንከውን፣ ፖሊሲታትና ባዕልና ክንሕንጽጽ፣ ጥዕመናን ዘይጥዕመናን ባዕልና ክንፈሊ ዝብል ቃልሲ ንዕኡ እዩ ዝቕጽሎ ብመሰረቱ። ስለዚ ዝበልካዮ ሰላማዊ ሰልፍታት ኤርትራን ኢትዮጵያን ዝረኽብኦ ዘለዋ መከራ ህዝቢ ብግቡእ ክርድኦ ስለ ዝኸኣለ ንሕና ድምፅና ከነስምዕ ኢና ተባሂሉ ኣብዚ ኣብ ጀኔቫ ኣብ ቅድሚ ቤት ጽሕፈት ውድብ ሕቡራት ሃገራት፣ ኣብ በዓል ለንደን፣ ኣብ ኒውዮርክ፣ ኣብ ኩሉ ናይ ዓለም ዘሎ ኤርትራውን ኢትዮጵያውን ክርከቦ ዝኽእል ብፍላይ ድምፅና ከነስምዓሉ ንኽእል ኢና ዝተባሃለ ሰላማዊ ሰልፊ ኣንጻር ምትእትታው ኣብ ጉዳይ ኢትዮጵያ፣ ኣብ ጉዳይ ኤርትራ። ምኽንያቱ ዝሓለፈ ሰሙናት ከም ዝሰማዕካዮ እዚ ኩሉ ክግበር ጸኒሑ ኣብ ልዕሊ ኤርትራን ኢትዮጵያን፣ እዚ ኩሉ ኣብ ልዕሊ ብጾትና ዝሓለፈ እገዳታት ካብቲ መልእኽቱ እቲ ክብደቱ ዝገብር ኣነ ብግቡእ ኮይኑ ክርድኦ ዝግብኣና ኢለ ዝሓስቦ ንምክልኻል እንድሕር ኣጊድካ፣ ንሃገራዊ ድሕነት እንድሕር ኣጊድካ፣ ንሓደ ትካል ናይ ሃገራዊ ድሕነት እንድሕር ኣጊድካ፣ ምክልኻል እንድሕር ኣጊድካ፣ ናይታ ሃገር ድሕነት ኣየገድሰንን እዩ ማለት እዩ። ናይዛ ሃገር ንምክልኻል መሰላታ ኣይግብኣን እዩ ማለት እዩ። ከቢድ መልእኽቲ እዩ ዘለዎ። በዚ መረዳእታ እዚ ከዓ ህዝቢ ኤርትራን ኢትዮጵያን ክርድእዎ ግባእ። ብኡ ተረዲኦም ከዓ ዝተፈላለየ ቦታታት ዝረኸብዎ ዕድል ተጠቒሞም ኖሞር ንሕና ኣብዚ ጉዳይ እዚ ኒዮ ኮሎኒያሊዝም ክነፍቅድ ኣይኮንና። ንናጽነት ህዝብታትና፣ ንሕርያና፣ ንፖለቲካና፣ ንልምዓትና፣ ንፖለቲካዊ ግስጋሰ ናትና ባዕልና ኣለናዮ። ድሕሪ ሕጂ በቲ ዝጸንሐ መግዛእቲ፣ በቲ ዝጸንሐ ኣተሓሳስባ፣ በቲ ዝጸንሐ ዲክቴሽን ዝሰርሑ ዝነበሩ ናይ በዓል ወያነ ዝኣመሰሉ ሸቀልቲ ክህልዉ ይኮኑን ኣብ ከባቢና። ንሕና ከዓ ናጻ ሕርያ ክንገብር፣ ከም ሃገራት ተመላሊእና ክንሰርሕ፣ ሰላም ክነስፍን ይፈቐደልና፣ ኢድኩም ምጥያው ኣውፅኡልና እዩ ዝብል ነይሩ እቲ መልእኽቲ ትሕዝትኡ። ንብምልኦም እቶም ናይ UN ቤት ጽሕፈታት፣ ንብምልኦም ኣባላት ናይ ቤት ምኽሪ ዘለዉ ኤምባሲታት፣ ከምኡ እውን ኩሎም ኣብ ጀኔቫ ዝርከቡ ቀወምቲ ሚሽናት ብግቡእ እቲ መልእኽቲ እቲ ህዝቢ የሕሊፍዎ። ህዝቢ ኤርትራን ኢትዮጵያን ከዓ ስግኣቶም ካብ ነንሕድሕዶም ዝመስሎም ዝነበረ ስግኣቶም ካብ ደገ ምዃኑ ብግቡእ ተረዲኦም፣ ሓቢሮም፣ ተመላሊኦም ክሰርሑ ተበጊሶም ዘለዉ ኣሕዛብ ስለ ዝኾኑ፣ ነዚ መልእኽቲ እዚ ብግቡእ ኖሞር ኣብ ዝብል ካምፔይን ሙቭመንት ይቕየር ኣሎ። እዚ ሙቭመንት ከዓ ካባናን ካብ ኢትዮጵያን ሓሊፉ ካልኦት ሓዊሶሞ። ስለምንታይ እቲ ንኸዶ ዘለና ኣካይዳ ቅንዕና ምህላው ዘረድእ፣ ካብ ኣፍሪቃ ወጻኢ ኣባሓጎና ካብ ብዙሓት ኣብዚ ኖ ሞር ዝብል ሙቭመንት ዝተኣታተዉ ኣብ ሶሻል ሚድያን ኣብ ካልእን ንርኢ ኣለና። እዚ ከዓ እቲ ማዕበል እቲ ድሌት ናይቲ ህዝቢ ዝፈጥሮ ዘሎ እዩ። እዚ ድሌት እዚ ከዓ ካብ ፀቕጢ ናይ ምዕራብ ዝመፅእ ናፃ ንምዃን ከም ሃገር ንሕና ክንወስዶ ከለና ኣብ ቴሮሪዝም ስጉምትን ክፍቀደና ከም ዘለዎ ኩላህና ንርዳእና እዩ። ኣብ 2001 ዘጋጠመ ኣብ ኣሜሪካ ዘጋጠመ ክልተ ፈላስፎ ተሃሪመን እዚኦም ዝበለቸው ህዝቢ ሕማቕ ረኺቡ ዝሕጎስ ሰብ የለን። ግን ከምኡ ክገጥሞም ከሎ ወይ ምሳና ወይ ኣንፃርና ክኾኑ እዮም ኢሎም ምስኦም ከዓ ኮይኑ ዓለም ሙሉእ። ምክንያቱ ቴሮሪዝም ዝፈቅድ ሰብ የለን። ንሕና እውን ቅድሚኦም ኣሰላጢና እዩ ዝግባእ። ሕጂ እዚ እዋን እዚ ከዓ ቴሮሪዝም እዩ ዝገጥመን ዘሎ ኢላ ኢትዮጵያ ኳሊፋይ ምስ ገበረቶ ነዚ ቴሮሪዝም ኣይኮነን ክብል ስልጣን ዘለዎ ሃገር እዩ። ስልጣን ዘለዎ ኢትዮጵያ ባይቶ ናይ ኢትዮጵያ ሕድጎቱ ውሳነ ኩሉ ሰብ ከዓ ብኡ መሰረት ከም ሓንቲ ልኡላዊት ሃገር ኣባል ናይ ውድብ ሕቡራት ሃገራት ብግቡእ ተረዲኡ ነዚ ዝገጥም ዘሎ ናይ ቴሮሪዝም ወይ እውን ናይ ግብረ ሽበራ ኩናት ኣብ መስመሩ ምስቲ ሃገር ኮይኑ ክሰርሖ ክፈትሖ ዝግባእ ዝነበረ ስለ ዘይተፈትሐ በንፃሩ ኢትዮጵያ ክትእገድ ኤርትራ ክትእገድ ከም ዝበልኩ ከዓ ናባና እሞ ትካላትና ከማ ናይ ብፆትና ናይ ውልቀ ሰባት ኣይኮነን ብቐንዲ ከቢድ መቕቲ ዝገብሮ እቲ ትካላት እተን ትካላት ብቐንዲ ብዕላማ ዝኣተዋ ሃገር ከይትህሉ ናይ ህዝቢ ኣቕርቦት ዘቕርባ ትካላት በዓል ሕድሪ ክኾናና ከለዋ ወይ ክእገዳ ከለዋ ዘይቲ መግቢ ነዴታትኩም ኣይምልከተኒ ንዓና ኣይምልከተናኒ ማለት መልእኽቱ ከቢድ ስለ ዝኾነ ህዝቢ ኤርትራ ብግቡእ ተረዲኡ ኣብ ደገ ከፊቱ ሰርሓሉ ኣሎ፣ ኣብ ሶሻል ሚድያ ሰርሓሉ ኣሎ። ነንሕድሪ ተረዲኡ ኣብ ዝተፈላለየ ቦታታት ሰላማዊ ሰልፊ እንዳወደበ እቲ ክሰምዕ ዝግብኦ ቤት ፅሕፈታት፣ እቲ ክሰምዕ ዝግብኦ ትካላት ንኸስምዕ ዓጢቑ ሰርሓሉ ኣሎ። ብግቡእ መልእኽቱ ሕሊፉ እዩ። ኣትሓትዮም ነይሮም። ስለዚ እቲ መልእኽቲ ንጥምረት ናይ ሓደ ሓድነት ናይ ኣተሓሳስባ ፈጢሩ ኣሎ። ኣብቶም ከምኡ ክገብሩ ዝፀንሑ ሰባት ከዓ መረዳእታ ክቕይር ተስፋ ንገብር። ህዝብን ህዝብታትን ከዓ መሰላቶም ተኸቢሩ ክነብር ንሕና ኣባላት ናይ ቤት ምኽሪ በቲ ዘምፅኣና ኣበጋሲ ናብኡ ገፅና ናብ ሰላም ናብ ምርግጋእ ናብ ምትሕልላይ ክሰግሩ ነዚ መልእኽቲ ብግቡእ ተረዲኦም እቶም ንወያነ ከሸቅሉ ዝፀንሑ እውን ናይ ህዝቢ ረብሓ ከም ዘይብሉ ወያነ ሓንቲ ትካል ናይ መበላሸዊት ምዃና ብግቡእ ተረዲኦም ክሰርሑ ተስፋ ንገብር። ብኡ ከዓ እቲ መልእኽቲ ሓሊፉ እዩ ዝብል እምነት ኣለና። ድሕሪ ሕጂ እውን ህዝቢ ንዝገጥሞ ፀገም ባዕሉ ክገጥሞ ምዃኑ ከቢድ መልእኽቲ ስለ ዝሓለፈ ንሕና ብወገንና በቲ ዝሓለፈ መልእኽቲ ብጣዕሚ ቅሱናት ኢና። ኩሉ ሰብ ኣብኡ ዝተሳተፈ ከዓ ሕቡን እዩ። ኣሽሓት ሰባት እዮም ከዓ ተሳቲፎም። ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ቀዋሚ ሚስዮን ሃገር ኤርትራ ኣብ ቤት ጽሕፈት ውድብ ሕቡራት ሃገራት ኣብ ጀኔቫ ኣቶ ኣድም ኡስማን እድሪስ ስለቲ ዝሃብካኒ መብርሂ ብስም ሰማዕቲ ድምፂ ሓፋሽ ኤርትራ ከመስግነካ እፈቱ። የቐንየለይ። የቐንየለይ። ኣነ ከምቲ ኣቐዲመ ዝበልኩኹም ንኩልኹም ሰላም፣ ርሑስ ሓድሽ ዓመት። ዝኸበርኩምን ዝኸበርክንን ሰማዕትና ስለ ምክትታልኩም እናመስገና ኣብ ዝመጽእ ብኻልእ ትሕዝቶ ክሳብ እንራኸብ ሰሰናዩ።